ዘቖመ ስሙን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኹሉ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳላኻን ሓቅኻን ኢለ ከመስግኖ። በታ ዝጸዋዕኩላ መዓልቲ መለስካለይ። ኣትባዕካኒ፣ ንነፍሰይ ኣበርታዕካያ። ጎይታየ፣ ኣብ መን ደው ክብል? ጎይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራታ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጎይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጎይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጎይታየ፣ ኣዒንተይ ናባኻ እየን። ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር ኣእዊ፣ ብድምጸይ ናብ እግዚኣብሄር እምህልል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መንገደይ ፈለጥካ። ኣብታ ዝሓልፎ መንገዲ መፈንጥራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን፣ መዕቆቢ ሰኣንኩ። ንነፍሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእወኹ። ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ። ሓይሎምኒ እዮም እሞ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቀናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይ ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕውራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታማትን መበላትተን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላክን ውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ኣብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃሪ መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እሞ፣ ኦ ኢየሩሳሌም፣ ንእግዚኣብሔር ኣመስግኒ፣ ኦ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይሁብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሄር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። እተን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ኣብ ሰማይ ሰማያት፣ ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሄር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ሃቦም። ንእግዚኣብሄር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኮራብትን ሓውን በረድን ኣስሓትያን ግመ ቃሉ እተስልጥ ሆቡላን፣ ኣቱም ኣኽራንን ኮራብትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊት ኩላትኩም፣ እንስሳ ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። ነፍሱ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓተ ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ኣዳለኻዮ። ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ፣ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ፣ ወኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰየ፣ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ተግባራትክን ሕማቕን እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ሰጢሕኺ፣ ነቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤት ዘርግሒ፣ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ፣ ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኹሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኹላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ቅዱስ፣ ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ፣ መሓረና። መሓረና። ምስጋና ንኣቦን ንወልድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ፣ ሓጢኣትና ሕደገልና፣ ኦ ጐይታ፣ በደልና ይጸብጽበልና፣ ኦ ጐይታ፣ ኣበሳና ይቕረ በለልና። ኦ ጐይታ፣ ንሕሙማት ህዝብኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልመናና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ዓርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል፣ ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘክርና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒናን የሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ንሰማይታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን፣ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ናይ ረቡዕ ሊጦን። ኦ ጐይታ፣ ምሕረትካ ቀልጢፋ ኣብ ልዕለና ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይ ካብ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመ እግዚኣብሔር ኣምላኽና ንስኻ መሓሪ ኢኻ። ጸልዩ። ኦ ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዛ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈርሃ እረበለልና። ከም ዕቤት ዕቤት ምሕረትካ። ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ኣሜን። ናይ ሰርኪ ሊጦን። ኦ ኣብ ኪሩቤል ተንብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ መንድልሃጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ኣሜን። በእንተ ሥላሴከ እግዚኦ ተሣሃለነ። ሥላሴከ እግዚኦ ተሣሃለነ። ሥላሴከ እግዚኦ ተሣሃለነ። ህላዌከ እግዚኦ ተሣሃለነ። ርደትከ እግዚኦ ተሣሃለነ። ትስብእትከ እግዚኦ ተሣሃለነ። ልደትከ እግዚኦ ተሣሃለነ። ማሕፀና ዘጾረከ። እግዚኦ ተሣሃለነ። ኣእዳዊሃ ለገሰሳከ። እግዚኦ ተሣሃለነ። ኣብራኪሃ ለሐቀፋከ። እግዚኦ ተሣሃለነ። ኣጣቲሃ ለሐፀናከ። እግዚኦ ተሣሃለነ። ፍሬሃ ለሰዓማከ። እግዚኦ ተሣሃለነ። ዘባና ዘሐዘለከ። እግዚኦ ተሣሃለነ። ኣእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። ግዝረትከ። እግዚኦ ተሣሃለነ። ጥምቀትከ። እግዚኦ ተሣሃለነ። ጾምከ። እግዚኦ ተሣሃለነ። ሕማምከ። እግዚኦ ተሣሃለነ። ተእኅዞትከ። እግዚኦ ተሣሃለነ። ጽፍዓትከ። እግዚኦ ተሣሃለነ። ሰለቡ ክዳነከ። እግዚኦ ተሣሃለነ። ቅሥፈትከ። እግዚኦ ተሣሃለነ። ኵርዓትከ። እግዚኦ ተሣሃለነ። ቀኖትከ። እግዚኦ ተሣሃለነ። ስቅለትከ። እግዚኦ ተሣሃለነ። ሞትከ። እግዚኦ ተሣሃለነ። ዘተጎቦከ። እግዚኦ ተሣሃለነ። ውኅዘተ ደምከ። እግዚኦ ተሣሃለነ። ግንዘትከ። እግዚኦ ተሣሃለነ። ዝኅርከ። እግዚኦ ተሣሃለነ። ካያ ለእምከ። እግዚኦ ተሣሃለነ። ለእምከ። እግዚኦ ተሣሃለነ። ኣራ ለእምከ። እግዚኦ ተሣሃለነ። ትንሣኤከ። እግዚኦ ተሣሃለነ። ዕርገትከ። እግዚኦ ተሣሃለነ። ወደምከ። እግዚኦ ተሣሃለነ። ምጽአትከ። እግዚኦ ተሣሃለነ። ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ። አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰከብከ ውስተ ጎል በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጥርቅት በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ተጠምቀ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ኣስተዩከ ቢዓ ዘምስላ ሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዓገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘጥዕምከ ሞተ በእንቲኣነ። ኣነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአውሐስከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝሂር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ኣነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘፈኖከ መንፈሰከ በእንቲኣነ። ኣነ ኣምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ኣነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ፣ ክርስቶስ። ለንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም አኀ በቃለ ስብሐት ጸውዑ ቆሞ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። አንቲ ማርያም ብሩክ አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ አምላክ። ኦ እግዚአብሔር አብ አዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። ረዳኤ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ እንግባሮሙ ትምሕሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። መሐረነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ አኮቴተ። መሐሪ ኃጢአተነ አስተስሪ። ወአድኅነነ ማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ይእዜኒ። መኑ ተስፋየ። እግዚአብሔር። እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚአ ነፍስየ። እምኩሉ ምግባረ እኩይ ኣድኅና ለነፍስየ። ኣበ ኣምላከ ምሕረት ኣመ ኣሕፅን ነፍስየ። ንጉሠ ስብሐት ኣመ ኣሕፅን ነፍስየ። እግዚእየ ወአምላክየ። ኣመ ኣሕፅን ነፍስየ። ምግባረ እኩይ ኣድኅና ለነፍስየ። ኣበ ኣምላከ ምሕረት ኣሕፅን ነፍስየ። ኣበ ንጉሠ ስብሐት ኣሕፅን ነፍስየ። በእግዚእየ ወአምላክየ። ኣሕፅን ነፍስየ። እምኩሉ ምግባረ እኩይ ኣድኅና ለነፍስየ። ንስአሎ። ናስተምህሮ። ኣምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። ነዳያን ረዳእየ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ። ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለእዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ይጥማተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ፋረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ ወአንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየኒ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይተ ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኃው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ፣ ዛቲ ይእቲ ትንቢቶም ለነቢያት፣ ሞገስ ስብከቶም ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ እግዚኦ። መሐረነ እግዚኦ። መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ለነ ማርያም ምሕረተ ወልድኪ የሐውጸነ ማርያም ሰአሊ ለነ ማርያም። ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቲያን። እግዚኦ ዕቀቦ ለርእሰ ሊቀ ጳጳሳቲነ አባ ኣንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሃገሪትነ ኤርትራ። እግዚኦ ዕቀባ ለዛቲ ሃገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ለምኑኒ ክህበኩም፣ ጸውዑኒ ክሰምዓኩም፣ ኳሕኩሑኒ ክኸፍተኩም ኢልካና ኢኻ እሞ፣ ነዚ ቃል እዚ ተስፋ ገርና ኢና ንሕና ድማ ናባኻ ኣንቃዕሪርና ንልምን ዘለና፣ ንጽውዕ ዘለና፣ ንደሊ ዘለና፣ ንኹሕኩሕ ዘለና እሞ፣ ከምቶም ዝመለስካሎም መልሰልና፣ ከምቶም ዝሰማዕካዮም ስምዓና፣ ከምቶም ዝኸፈትካዮም ድማ ክፈተና። ቅዱስ እግዚኣብሔር ኣምላኽና፣ ወዲ ሰብ መወዳእቱ እንተጸበቐ እዩ እሞ፣ መወዳእታ ኩልና ያጸብቐልና። ኣሜን። ሰብ ብዘላ ዓለም ረቢሑ ነፍሱ እንተጥፍአስ እንታይ ጠቕሚ ኣለዎ? ጠቕምና፣ ጠቕሚ ክርስትያናስ መወዳእታና እንተጸበቐ፣ መወዳእታኣ ድማ ንስኻ ትፈልጣ ነፍሲ፣ ንዑ ናይ ኣቦይ ብሩኻት ዝብል ነፍሳት እንተለዋና እየን እሞ፣ ከምኡ ክንከውን ንስኻ ሓግዘና። ኣሜን። ኣብ መገዲ ርኢኻና ኢኻ እሞ፣ ኣብታ ዓለም ተርእየና ዘይኮነስ፣ ኣብቲ ንስኻ ተርእየና መገዲ ክንመላለስ ንስኻ ሓግዘና። ኣሜን። ዓለም ብሓይላ ከይትወስደና ድማ ጽላልካ ኣውድቐልና። መንፈስ ቅዱስካ ልኢኽካ ካብ ኩሉ ካብ ስራሕ ዓለም ጋርደና። ኣሜን። እዚ ጾም እዚ ድማ መንፈሳዊ ሓይሊ እንረኽበሉ፣ ንሓጢኣት ረጊጽና ብመንፈሳዊ ዓወት እንወጸሉ ጾም ግበረልና። ብርሃነ ልደትካ ብደሓነ ሰላም ኣብጽሓና። እዚ ኩሉ ብዓለምና ንርእዮ ዘለና ሕማቕ ነገር ብጽቡቕ ቀይረልና። ውግእን ወረ ውግእን ኣቑርረልና። ሕማም ኣርሕቐልና። ሕዙናን ኣጸናንዓልና። ጥሙይን ጸሙን ንስዓልና። ሓሚሞም ዘለዉ ፈውሰልና። ብስጋ ብነፍሲ እተኣስሩ ፍትሓልና። ፋሕ ዝበሉ ኣክበልና። ብዙሓት ኣለዉ እግዚኣብሔር ኣምላኽና። ዓለም ብገሓፍ ፋሕ ዝጸበበቶም ብቐትሩ ዝጸልመቶም ቆላሕ በለልና። ኣሜን። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና። ንሕና ንዝበደሉና በደልና በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ናይ ቅዱስ ገብርኤል ሕልናኺ ድንግል ኢኺ። ድንግል ኣደ እግዚኣብሔር ጎይታ ሰራዊት፣ ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ኣሜን። ቅዱስ መሐረነ ሥሉስ ቅዱስ መሐከነ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ክቡር ወድኺ ጸልይልናን ለምነልናን። ሓጢኣትና ክሓድገልናን። መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእዮ ዘለኹም ክሩዛት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን፣ ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ጻጽየን ዘርካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ቅዱስ። መድኃኒተ ፈነወ እግዚኣብሔር ለሕዝቡ። ወአዘዘ ሥርዓቶ ዘለዓለም ቅዱስ ወግሩም ስመ ዚአሁ መድኃኒተ ፈነወ እግዚአብሔር ለሕዝቡ ወአዘዘ ሥርዓቶ ዘለዓለም ቅዱስ ወግሩም ስመ ዚአሁ መድኃኒተ ፈነወ እግዚአብሔር ለሕዝቡ ወአዘዘ ሥርዓቶ ዘለዓለም ቅዱስ ወግሩም ስመ ዚአሁ መድኃኒተ ፈነወ እግዚአብሔር ለሕዝቡ ወአዘዘ ሥርዓቶ ዘለዓለም ቅዱስ ወግሩም ስመ ዚአሁ መድኃኒተ ፈነወ እግዚአብሔር ለሕዝቡ ወአዘዘ ሥርዓቶ ዘለዓለም ቅዱስ ወግሩም ስመ ዚአሁ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ። ኢየሱስ ክርስቶስ። ቅዱስ። በአማን ቅዱስ። ሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ። ኩሎ ጊዜ። ኩሉ ግዜ ድማ ቅርብ በለልና። መንፈስካ ኣምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። እዚ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ብጥብዓት ሰሚዕና ክንነብረሉ፣ ክንመላለሰሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ፣ ክንምርሓሉ እስኻ ሓግዘና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ናይ ቅዱስ ገብርኤል መልኣክ ሰላምታ ሰላም። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። እግዚኣብሔር ሰላም ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ብሩኽ ከርስኺ እውን ብሩኽ እዩ። ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት፣ መንግስተ ወጽድቆ ዘአወፈየና ኣወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓንናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 17 ካብ ቁጽሪ 12 ክሳብ 18። ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም፣ ነዞም ዝሃብካኒ ተኸናኸንክዎም። እቲ ጽሑፍ ምእንቲ ክፍጸምሲ ብዘይ እዚ ሓደ ወዲ ጥፍኣት ካባታቶም ጠፍአ የልቦን። ሕጂ ግና ናባኻ መጽእ ኣለኹ፣ ሓጎሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ። ኣነ ቃልካ ሃብክዎም፣ ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ ዓለም ጸልኣቶም። ካብቲ ክፉእ ክትሕልዎም እምበር ካብ ዓለም ከተውጽኦም ኣይኮንኩን ዝልምን ዘለኹ። ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን። ከም በቲ ሓቂ ቀድሶም፣ ቃልካ ሓቂ እዩ። ከምቲ ንዓይ ናብ ዓለም ዝለኣካኒ ከምኡ እውን ኣነ ናብ ዓለም ለኣክዎም። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ንኣምን ቃለ ቅዱስ ቅዱስ ወንጌል። ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ ኣምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ እግዚኣብሔር ቅዱስ ሕያው ዘይመውት ዘተወልደ እማርያም። ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ። ተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኩነን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር የሃሉ ምስሌክሙ። ምስለ ኣምላክ። ርቱዕ ይደሉ። ኣድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወርድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንውድሰከ። እግዚኦ። ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። ዘቦቱ ለከ ስብሐት ወኢኅዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎ ለአብ። ስብሐት ለወልድ ለዘፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ምህልላና ሰሚዕኻ ሕማም ኣርሕቐልና፣ ፈውሰ ምሕረትካ ለኣኸልና፣ ውግእን ወረ ውግእን ኣቑሪርካ ድማ ሰላምካ ሃበና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ ጾም ግበረልና፣ እስኻ እተዕርፈሉ ልብና ዘዳሉ ጾም ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዝተፈላለየ ቦታ ኮንኩም ነዚ ናይ ምሸት ጸሎተ ሰርክ ምህልላ ሓቢርኩምና ዘምሰኹም፣ ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና፣ ነታ ዝሃበና ሰዓትን መዓልትን ድማ ኣብ ዘዘለናዮ ኮይንና ንጸሎት፣ ንምህልላ፣ ንምስጋና ክንነቅሕ እግዚኣብሔር ሓይሊ ሂቡ ደው ዘበለና ክብርን ምስጋናን ንዕኡ ይኹን። ዝተማህለልናዮ ምህልላ፣ ዘቕረብናዮ ለመና ድማ እግዚኣብሔር ኣምላኽና ትሰምዕ ኣምላኽ ኢኻ እሞ፣ ሰሚዕኻ ድማ መልስኻ መልሲ ምሕረት ሃበና፣ ኩሉ ኩነታትና ድማ ኣጸብቐልና። ኣቐድም ኣቢልና ወንጌል ዮሃንስ ምዕራፍ 17 ካብ ቁጽሪ 12 ክሳብ 18 ኣንቢብና ነይርና። ካልኣይ ግዜ ከንብቦ እየ። ወንጌል ዮሃንስ ምዕራፍ 17 ካብ ቁጽሪ 12 ክሳብ 18። ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም፣ ነዞም ዝሃብካኒ ተኸናኸንክዎም። እቲ ጽሑፍ ምእንቲ ክፍጸም ብዘይቲ ሓደ ወዲ ጥፍኣት ካባታቶም ጠፍአ የልቦን። ሕጂ ግና ናባኻ እመጽእ ኣለኹ። ሓጎሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ። ኣነ ቃልካ ሃብክዎም፣ ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ ዓለም ጸልኣቶም። ካብቲ ክፉእ ክትሕልዎም እምበር ካብ ዓለም ከተውጽኦም ኣይኮንኩን ዝልምን ዘለኹ። ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን። በቲ ሓቂ ቀድሶም፣ ቃልካ ሓቂ እዩ። ከምቲ ንዓይ ናብ ዓለም ዝለኣካኒ ከምኡ ኣነ እውን ናብ ዓለም ለኣክዎም። ብወዲ ዝኣምን ናይ ዘለኣለም ህይወት ኣለዎ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ካብዛ ዘንበብናያ ምዕራፍ ከም ፍቓድ እግዚኣብሔር ኣምላኽና ናይ ሕጂ መዛረቢት ኣርእስተና ካብ ቁጽሪ 15፣ ካብቲ ክፉእ ክትሕልዎም እምበር ካብ ዓለም ከተውጽኦም ኣይኮንኩን ዝልምን ዘለኹ። እዛ ምዕራፍ 17 ናይ መን ጸሎት እያ እንተ ደኣ ኢልና፣ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጸሎት እያ። እሞ ንዓይ ንዝዛረብ እግዚኣብሔር ኣምላኽና ልሳነይ ክቐብኣለይ፣ ንእንሰምዕ ድማ ናይ መንፈስ መሳኹቲ ኣእዛንና ክኸፍተልና፣ ሰሚዕና ድማ ኣብ ክንዲ ሓደ 30፣ 60፣ 100 ሰናይ ክንፈርየሉ ሰናይ ፍቓዱ ይኹነልና። ካብቲ ክፉእ ክትሕልዎም እምበር ካብ ዓለም ከተውጽኦም ኣይኮንኩን ዝልምን ዘለኹ። ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም፣ ነቶም ዝሃብካኒ ተኸናኸንክዎም። እቲ ጽሑፍ ምእንቲ ክፍጸም ብዘይቲ ሓደ ወዲ ጥፍኣት ካባታቶም ዝጠፍአ የልቦን። እዚ ወዲ ጥፍኣት ሓደ ካባታቶም ዝጠፍአ መን እዩ እንተ ደኣ ኢልና፣ ይሁዳ እዩ። ይሁዳ ድማ ጓሳ ስኢኑ፣ ሓላዊ ስኢኑ፣ ዝኣልዮ ስኢኑ፣ ዝመርሖ ስኢኑ ኣይኮነን ጠፊኡ። እንታይ ደኣ ብፍቓዱ እዩ ጠፊኡ። እሞ ካብ ከምዚ ዓይነት የድሕነና። ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም፣ ነዞም ዝሃብካኒ እውን ተኸናኸንክዎም። ካብ እግዚኣብሔር ኣቦ ዝተቐበሎም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብዚ ዓለም እዚ ኸሎ ብስሙ ሓልይዎም ተኸናኺንዎም ድማ። ሕጂ ድማ ንዓና ብስም እግዚኣብሔር ዝተዋህቡና፣ ብስም እግዚኣብሔር ድማ ሕድሪ እተቐበልናዮም ኣለዉና እሞ፣ ብስሙ ዶ ንሕልዎም ኣለና? ከምቲ ዝሃበና ዶ ንከናኸኖም ኣለና? ሎሚ እዚ ቃል እዚ ንዓና እዩ። እሞ ካብቲ ክፉእ ክትሕልዎም እምበር ካብ ዓለም ከተውጾም ኣይኮንኩን ዝልምን ዘለኹ። እንታይ ማለት እዩ? ካብ ዓለም ከተውጾም ኣይኮንኩን ዝልምን ዘለኹ ዝብል ዘሎ። ምኽንያቱ ፈቲና፣ ጸሊእና፣ ክሳብ ካብዚ ዓለም እዚ ንጽዋዕ ኣብ ምንታይ ኢና ንነብር? ኣብዛ ዓለም እዚኣ ኢና እንነብር። ኣብዚ ምድሪ ኸለና ካልእ ቅያር እዛ ዓለም እዚኣ የብልናን። ቅያር ዘለና ናይ ምድሪ ምስ ወዳእና፣ ቅያር ዘለና ድማ ነዛ ግዝያዊት ዓለም ምስ ወዳእና እዩ። ሕጂ ግና ቅያር እንነብረሉ ንቕመጠሉ የብልናን። እሞ ጐይታ እንታይ ኢሉ እዩ ስለይ ስሌኹም ዝጽሊ ዘሎ? ካብቲ ክፉእ ክትሕልዎም። ምኽንያቱ እዛ ዓለም እዚኣ እንታይ ኣለዋ? ክፍኣት ኣለዋ፣ ሓጢኣት ኣለዋ፣ ሕሰም ኣለዋ፣ እከይ ነገር ኣለዋ፣ ምስ ፈጣሪ ዘባእስ ኣለዋ፣ ደገ ኣምላኽ ዝዓጹ ኣለዋ። እሞ ካብቲ ክፉእ ናይዛ ዓለም እዚኣ ክትሕልዎም እምበር ካብ ዓለም ከተውጽኦም ኣይኮንኩን ዝልምን ዘለኹ። እሞ ንሕና እውን ኣብዚ ዓለም እዚ እናነበርና ኸለና፣ ካብዛ ዓለም እዚኣ ካልእ ዓለም መቐመጢ ፍጠረለይ፣ ካብዛ ዓለም እዚኣ ድማ ካልእ ሃበኒ ዘይኮነ፣ ኣብዚ ዓለም እናነበርና ኸለና፣ ክሳዕተን ብኣምላኽ ዝተዋህባና ዕድመ ካብ ክፍኣት እዛ ዓለም እዚኣ ክንሕሎ፣ ካብ ሓጢኣት እዛ ዓለም እዚኣ ክንሕሎ፣ ካብቲ ክፍኣት እተቕርበልና እዛ ዓለም እዚኣ ድማ ክንሕሎ እንታይ ክንገብር? ክንጽሊ፣ ክንልምን። ምኽንያቱ ኣብዚ በዛ ክፍእቲ ዓለም እንተ ደኣ ወዲቕና፣ መዋእልና እንታይ እዩ? ካብዚ እውን ናብ ክፉእ ኢና ክንከይድ። ኣብዚ ዓለም እዚ ከለና ካብ ክፉእ እንድሕር ተሓሊና፣ ካብ ስራሕ ዓለም እንድሕር ተኸልኪልና፣ ካብ ስራሕ ዓለም ድማ እንተ ደኣ ርሒቕና፣ መወዳእታና ድማ እንታይ ይኸውን? ኣብቲ ደገ ሰላም ምስ ቅዱሳን ድማ ይኸውን። እሞ ካብቲ ክፉእ ክትሕልዎም እምበር ካብ ዓለም ከተውጾም ኣይኮንኩን ዝልምን ዘለኹ። እዚ ጸሎት እዚ ሎሚ ንሕና ድማ ክንጽልዮ ግብኣና። ኣብዚ ዓለም እዚ እናነበርና ካብቲ ክፉእ ክሕልወና፣ ካብቲ ክፉእ ከጽልለና፣ ካብቲ ክፉእ ድማ ክጋርደና ናብ ኣምላኽና ክንልምን ይግብኣና። ሃዋርያ ጳውሎስ ኣብ 2ይ ተሰሎንቄ ምዕራፍ 3 ቁጽሪ 3፣ ግናኸ እቲ ዘጽንዓኩምን ካብ ክፉእ ዝሕልወኩምን ጐይታ እሙን እዩ። ክብርን ምስጋናን ንእግዚኣብሔር ኣምላኽና ይኹን። እቲ ዘጽንዓናን ካብዛ ክፍኣት ዘለዋ ዓለምን ዝሕልወና ጐይታሲ እንታይ ይብለላ ሃዋርያ ጳውሎስ? እሙን እዩ። እምበኣር ንሕና ኣብዛ ክፍኣት ዘለዋ ዓለም እናነበርና ኸለና፣ ካብዛ ክፍእቲ ዓለም፣ እዛ ክፍእቲ ዓለም ድማ ከይተውድቐና ሓይልን ጽንዓትን ዝኾነና፣ ካብ ክፉእ ዓለም ድማ ዝሕልወና ጐይታ እሙን ኣለና እሞ፣ ኣብዛ ክፍእቲ ዓለም ኮይንና ናብ መን ክንጥምት ይግብኣና? ናብቲ ሰናይ ዝኾነ ኣምላኽ ክንጥምት ይግብኣና። ብኽፍኣት ዓለም ደኺምና ከይንወድቕ፣ ኣምላኽና እሙን እዩ እሞ፣ ሃዋርያ ጳውሎስ የተስፍወና እዩ ዘሎ። ግናኸ እቲ ዘጽንዓኩምን ካብ ክፉእ ዝሕልወኩምን ጐይታስ እንታይ እዩ? እሙን እዩ። ኣምላኽና እሙን እዩ። ከም ሰብ ኣይኮነን። ሰብ ሎሚ እመነኒ ኢሉ ጽባሕ ዘይእሙን ኮይኑ ክጸንሕ ይኽእል እዩ። ኣምላኽና ግና ቀደም እሙን፣ ሕጂ እሙን፣ ንዘለኣለም ኣለም ድማ እሙን እዩ። እሙን ምዃኑ ጥራሕ ንሕና እንታይ ክንገብሮ ግብኣና? ብልቢ ብእምነት ክንቀርቦ ይግብኣና። ኣብ መዝሙር ዳዊት እውን መዝሙር 121 ቁጽሪ 7፣ እግዚኣብሔር ይዕቀብከ እምኩሉ እኩይ ወይትመሐጸላ ለነፍስከ እግዚኣብሔር። እግዚኣብሔር ካብ እኩይ ዘበለ ክሕልወካ ንነፍስኻ ክሕልዋ እዩ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። እግዚኣብሔር ካብ እከይ ዘበለ ክሕልወካ ንነፍስኻ ድማ ክሕልዋ እዩ። መዓስ እዩ እግዚኣብሔር ካብ እከይ ክሕልወና ንደሊ ዘለና? መዓስ ኢና ካብ ክፍኣት ክንሕሎ ንደሊ ዘለና? መዓስ ኢናኸ ካብ ሓጢኣት ክንሕሎ ንደሊ ዘለና? ሎሚ። ካብዚ ምስ ሓለፍና እሞ ሓለዋ ዘይኮነ ፍርዲ እዩ። መሃያኻ ምቕባል እዩ። እንተ ንየማን እንተ ንጸጋም ቦታኻ ምፍላይ እዩ። እሞ እግዚኣብሔር ካብ እከይ ዘበለ ክሕልወካ ንነብስኻ ድማ ክሕልዋ እዩ። እሞ ናብቲ ካብ እከይ ዝሕልወና ንነብስና ዝከላኸለልና ሎሚ ናብኡ ክንቀርብ ግብኣና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዛ ዓለም ኩሉ ነገር እንታይ እያ ትኸውን ዘላ? ክፍኣት። ጽቡቕ ዘይስምዓላ፣ ሰናይ ዘይንሪኤላ፣ ጥዑም ዘይንሰምዓላ ዓለም ወይ ድማ ኩነታት እዩ ዘሎ እሞ፣ ፈቲና ጸሊእና፣ እቲ ክፉእ ኣብዛ ዓለም እዚ ኣሎ፣ እቲ ኩሉ ነገር ኣሎ። ግን ልዕሊ እቲ ኩነታት ዝኾነ ካብ ክፉእ ዝሕሉ፣ ካብ እከይ ዘውፅእ ዝጓሲ እግዚኣብሔር ስለ ዘለና፣ ንእግዚኣብሔር ካብ እከይ ክሕልወና፣ ንነብስና ድማ ክሕልዋ እንታይ ክንገብር ግብኣና? ናብኡ ክንዕቆብ ግብኣና። ናብኡ ክንጽጋዕ ግብኣና። ናብኡ ድማ ክንቀርብ ይግብኣና። ሃዋርያ ጳውሎስ እውን ናብ ሰብ ገላትያ መልእኽቱ ምዕራፍ 1 ቁጽሪ 3ን 4ን፣ ካብ እግዚኣብሔር ኣቦናን ካብቲ ከም ፍቓድ ኣቦና ኣምላኽ ካብዛ ሕጂ ዘላ እኪት ዓለም ምእንቲ ከድሕነና ኢሉ ብሰሪ ሓጢኣትና ነብሱ ዝሃበ ጐይታና ኢየሱስ ክርስቶስን ጸጋን ሰላምን ይውረድኩም። ኣሜን። ካብ እግዚኣብሔር ኣቦናን ካብቲ ከም ፍቓድ ኣቦና ኣምላኽ ካብዛ ሕጂ ዘላ እኪት ዓለም ምእንቲ ከድሕነና። እምበኣር እዛ ዘለናያ ዓለም እንታይ እያ ትበሃል ዘላ? እኪት ዓለም እያ። ግናኸ ካብ እግዚኣብሔር ኣቦናን ካብቲ ከም ፍቓድ ኣቦና ኣምላኽ ምእንቲ ከድሕነና ኢሉሲ ብሰሪ ሓጢኣትና ነብሱ ዝሃበ ጐይታናን ኢየሱስ ክርስቶስን ጸጋን ሰላምን ይውረድኩም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብሰሪ ሓጢኣተይን ሓጢኣትኩምን፣ ብሰሪ እከይን እከይኩምን፣ ብሰሪ ኣበሳይን ኣበሳኹምን ነብሱ ዝሃበ፣ ካብዛ እከይ ዓለም ምእንቲ ከድሕነና ኢሉ እዩ ኣብ ዝባንና ክወርድ ዝግብኦ ዘይዕድኡ ዝኸፈለልና፣ ክቕበሎ ዘይግብኦ ድማ ብሕያውነቱ ብፍቓዱ ዝተቐበለልና እሞ ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ። ኣብ ወንጌል ሉቃስ እውን ምዕራፍ 11 ቁፅሪ 4 ንሕና ንዝበደሉና ኩሎም ይቕረ ንብል ኢና እሞ ንሓጢኣትና ይቕረ በለልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። ንሕና ንዝበደሉና ኩሎም ይቕረ ንብል ኢና እሞ። እዛ ቃል እዚኣ ሎሚ ንዓይ ንዓኹም ማሕለኻ፣ እዛ ቃል እዚኣ ሎሚ ንዓይ ንዓኹም ክንሰግራ ዘይንኽእል እያ። ምኽንያቱ ይቕረ ዝብል የብልናን። ምኽንያቱ ዝሓድግ የብልናን። ምኽንያቱ ይቕረ ኢለልካ ኣለኹ ዝብል የብልናን። እሞ ንሕና ንዝበደሉና ኩሎም ይቕረ ንብል ኢና እሞ። እሞ ሎሚ ኣነን ንስኻትኩምን ናይ ይቕረታ ሰባት ዲና? ሎሚ ኣነን ንስኻትኩምን ናይ ሕድገት ሰባት ዲና? ሎሚ ኣነን ንስኻትኩምን ይቕረታን ሕድገትን ነዘውትር ኣሎና ዲና? ንሕና ይቕረ ንብል እንተኾይንና ንዝበደሉና ንሓጢኣትና ይቕረ ክብለልና ካብ ኩሉ ክፉእ ከድሕነና እምበር ኣብ ፈተና ኣይተእትወና። ሕጂ ንሓጢኣትና ይቕረ በለልና ካብ ክፉእ ኣድሕነና እምበር ናብ ፈተና ድማ ኣይተእትወና። እምበኣር ንሓጢኣትና ይቕረ ክብለልና ካብ ክፉእ ከድሕነና ኣብ ፈተና ድማ ከይንኣቱ ክከላኸለልና መጀመርያ ንሕና ንሕተት ኣለና። ንዝበደሉና ኩሎም ይቕረ ክንብል ድማ ንሕተት ኣለና። ምስ ሃብና ክንቅበል ኢና። ተቐበልቲ ጥራሕ ኣይንኹን፣ ወሃብቲ ድማ ንኹን። ኣብ ራእይ ዮሃንስ እውን ምዕራፍ 3 ቁፅሪ 10 ንቓል ትዕግስተይ ስለ ዝሓለኻዮ ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩሉ ዓለም እትመጽእ ሰዓት ፈተና ክሕልወካ እየ። ክብሪ ንኣምላኽ ይኹን። ንቓል ትዕግስተይ ስለ ዝሓለኻዮ። እሞ ሎሚ እዚ ቃል እዚ ምሳይ ምሳኹም ይወሃሃድ ድዩ? ሎሚ እግዚኣብሔር ናባይ ናባኹም እንተጠሚቱ ከምዚ ነቶም ቀዳሞት ዝብሎም ዘሎ ንቓል ትዕግስቱ ዶ ንሕሉ ኣለና? ንቓል ትዕግስተይ ስለ ዝሓለኻዮ። ምኽንያቱ ስለ ዝሓለወ ስለ ዝተዓገሰ እዩ። ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩሉ ዓለም እትመጽእ ሰዓት ፈተና እንታይ ክገብረካ እየ? ክሕልወካ እየ። እሞ ሎሚ ሓለዋ ንደሊ ዲና? ሎሚ ምሕረት ንደሊ ዲና? ሎሚ ሕድገት ንደሊ ዲና? ንቓል ትዕግስተይ ሓልውዎ ኢና ንበሃል ዘለና። እዚ ቃል እዚ ሎሚ ንዓይ ንዓኹም እዩ። ንቓል ትዕግስቱ እንተ ደኣ ሓሊና ካብታ ነቶም ኣብዛ ምድሪ እዚኣ ዘለዉ ክትፍትኖም ናብ ኩላ ዓለም እትመጽእ ሰዓት ፈተና ክሕልወካ እየ። ናብ ዓለም ፈተና ኣይተምጽእ ኣይኮነን እቲ ጸሎት። እዛ ዓለም እዚኣ ዓለም ምንታይ እያ? ዓለም ፈተና እያ። ክርስትያን እውን ፈተና ኣየጋጥሞን እዩ ኣይኮነን። ክርስትናን ፈተናን ጎኒ ጎኒ እዮም ዝኸዱ። ሓደ ግን ክቕድም ኣለዎ ክዕወት ተኾይኑ። እሞ እቲ ጎኒ ጎንና ዝኸይድ መከራን ፈተናን ማሕለኻ ኮይኑ ከየውድቐና እንታይ ክንገብር ግብኣና? ንቓል ትዕግስቱ ክንሕልዎ እሞ እቲ ካብታ ንኹሎም ነዞም ኣብዛ ዓለም ዘለዉ ሰዓት ፈተና ትመጽእሲ ክሕልወካ እየ። ሰብ ደቅስ ደሓን ክሕልወካ ኣነ ዋርድያ ኢኻ ኢልካ ምስ ደቀስካ እንታይ ክገብረካ ክእል እዩ? ገዲፍካ ክኸይድ ይኽእል እዩ። ወይ ካልእ በላዕ ክጽውዓልካ ክእል እዩ። ወይ የሕሊፉ ክህበካ ክእል እዩ። ኣምላኽና ግና ከምኡ ኣይኮነን። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ መከራ በዚሑ ንብል ኢና። ፈተና ልዕሊ ዓቕምና ኮይኑና ንብል ኢና። ሽግር ኣብ ርእሲ ሽግር ኮይንና እውን ንብል ኢና። ሓቂ እዩ። መከራ ኣሎ፣ ፈተነ ኣሎ፣ ሽግር ኣሎ፣ ዕጽፍን ድርብን ኣብዚ ዓለም። ግን ልዕሊ ፈተናን ልዕሊ መከራን ልዕሊ እቲ ሽግርን ግና መን እዩ? ጎይታ እዩ። እሞ ንቓል ትዕግስተይ ስለ ዝሓለኻዮ ኣነ ድማ ይብል ኣሎ። ካብቶም ነቶም ኣብዚ ምድሪ ዘለዉ ክትፍትኖም ናብ ኩላ ዓለም እትመጽእ ሰዓት ፈተና ክሕልወካ እየ። ክርስትያን ሓላው ኣለዎ። ክርስትያን ጓሳ ኣለዎ። ክርስትያን ረዳእ ኣለዎ። ክርስትያን መራሕ ኣለዎ። ግን መራሒና ዶ ንፈልጥ ኣለና? ጓሳይና ዶ ነለሊ ኣለና? ሓላዊና ዶ ንፈልጥ ኣለና? ሓላዊና ፈሊጥና ደድሕሪኡ ዶ ንሕና ንስዕብ ኣለና? ኣነ ነባጊዐይ ይፈልጠን፣ በብስመን ድማ እጽውዐን፣ እተን ኣባጊዐይ ድማ እንታይ? ደድሕረይ ይስዕባ፣ ካብ ኢደይ ድማ ዝምንዝዐን የለን ኢሉ። እሞ ሎሚ ጎይታ ኣባጊዐይ ኢሉ ክጽውዓና ከሎ፣ ድምፂ ጓሳና፣ ድምፂ ተሓላዊና፣ ድምፂ ጎይታና ምዃኑ ኣለሊና ሰሚዕና ንዕኡ ዶ ንስዕብ ኣለና? ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብ ክፉእ ዝሕልወና፣ ካብ ክፉእ ዘጋላግለና፣ ካብ ፈተነ ዘውፅኣና ኣምላኽና እንሀለ እሞ ንሕና ድማ ናብቲ ካብ ፈተነ ዘውፅእ፣ ናብቲ ዘጋላግለና፣ ናብኡ ክንጥምት፣ ናቱ ክንከውን ንድለ ኣለና። ኣነ ንቓልካ ሃብክዎም፣ ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ ዓለም ጸልኣቶም። ዓለም ተጸልኣትና ንተሓጎስ እምበር ኣይንጉሀ። ምኽንያቱ ብኽልተ ነገር ክንፍቶ ኣይንኽእልን ኢና። ብዓለምን ብኣምላኽን ክንፍቶ ኣይንኽእልን ኢና። ዓለም ንኣምላኽ ስለ ዝጸልኣቶ፣ ንጎይታ ስለ ዘይተቐበለቶ ናቱ ተኾይንና፣ ሰዓብቱ ተኾይንና ድማ ንዓና ድማ ክትቅበለና ወይ ድማ ክትፈትወና ኣይትኽእልን እያ። ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን። እንታይ እዩ እዚ ምስክር እዚ? ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን። እሞ እዚ ቃል እዚ ጎይታ ዝምስክሮ ዘሎ ሎሚ ንዓይ ንዓኹም ከመይ እዩ? ከምቲ ጎይታ ዝምስክረልና ዘሎ ካብ ዓለም ኣይኮንናን? ምስ ዓለም ከመይ ኣለና? ኢድን ጓንትን ዶ ሕቖን ከብድን ኣለና? መገድናን መገዲ ዓለምን በበይኑ ኣንጻር ደሎስ ዋላ ተዋሂዱ እዩ ዝኸይድ ዘሎ? ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን። እሞ እቲ ካብ ክፉእ ዘድሕነና ካብ ዓለም ከይንኸውን ኢሉ ኣነ ካብ ዓለም ኣይኮንኩን ንሳቶም ድማ ካብ ዓለም ኣይኮኑን ይብለና ኣሎ። እሞ ሎሚ ከም ቃል ጎይታ ንሕና ካብ ዓለም ኣይኮንናን። በቲ ሓቂ ቀድሶም፣ ቃልካ ሓቂ እዩ። ቃል ኣምላኽና እንታይ እዩ? ሓቂ እዩ። በቲ ሓቂ ቀድሶም፣ ቃልካ ድማ ሓቂ እዩ። እሞ እቲ ዝቕድስ እቲ ሓቂ ቃል ሎሚ ኣብ ውሽጠይ ኣብ ውሽጥኹም ኣሎ ዶ? በቲ ሓቂ ቃሉ ዶ ንምራሕ ኣለና? ከምቲ ኣብ መዝሙር ዳዊት መዝሙር 119 ቁጽሪ 105 እንታይ እዩ ዝብል? ቃልካ ንእግረይ መብራህቲ ንመገደይ ድማ ብርሃን እዩ። ሎሚ እኮ ሰንከልከል እናበልና እናተዓንቀፍና ንኸይድ ዘለና እኮ ላምባዲናና ስለ ዝጠፍአ እዩ። ኣየናይ ላምባዲና? ኣየናይ መብራህትና? ቃል ኣምላኽ መብራህትና። ከምቲ ንዓይ ናብ ዓለም ዝለኣካኒ፣ ከምኡውን ኣነ ናብ ዓለም ለኣክዎም። እሞ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ካብቲ ክፉእ ክትሕልዎም እምበር፣ ካብ ዓለም ከተውጽኦም ኣይኮንኩን ዝልምን ዘለኹ። ካብዛ ክፍኣት እዛ ዓለም እዚኣ እንድሕር ተሓሊና፣ ካብ እከይ እዛ ዓለም እዚኣ እንድሕር ተኸልኪልና፣ ስፍራና ስፍራ ሰላም፣ ስፍራና ስፍራ ህይወት፣ መዕረፊና ድማ መዕረፍ ቅዱሳን ክኸውን እዩ እሞ፣ ካብቲ ክፉእ ክትሕልዎም እምበር፣ ካብ ዓለም ከተውጽኦም ኣይኮንኩን ዝልምን ዘለኹ። እዚ ቃል እዚ ህያው እዩ፣ ግን ኣብቲ ካብ ክፉእ ክንሕሎ ዝለመነልና፣ ኣብቲ ካብ ክፉእ ክንሕሎ ዝሓልየልና፣ ሎሚ ናቱ ክንከውን እግዚኣብሔር ይርድኣና። ብእኡ ክንመላለስ እግዚኣብሔር ንዓይ ንዓኹም ሓይሊ ይሃበና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ኣምላኽ ጽን ኢሉ ይስማዕኹም። ብሩኽ ምሸት ይግበረልና። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ። መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይኹኖ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና፣ ኣይትፈለየና። ኣይትፈለየና ሓይልኻ ሃበና። ኣይትፈለየና፣ ኣይትፈለየና ሓይልኻ ሃበና። ንኽንሳዕ መንፈስ ቅዱስ ኣይትፈለየና። ንኽንሳዕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና ሓይልኻ ሃበና። ኣይትፈለየና፣ ኣይትፈለየና ሓይልኻ ሃበና። ንኽንሳዕ መንፈስ ቅዱስ ኣይትፈለየና። ንኽንሳዕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና ሓይልኻ ሃበና። ኣይትፈለየና፣ ኣይትፈለየና ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና ሓይልኻ ሃበና። ኣይትፈለየና፣ ኣይትፈለየና ሓይልኻ ሃበና። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ክሰግዱልካ፣ ብምሉእ ሓይሎም ክንብርከኹ ኣብ ቅድሜኻ፣ ብጥዑም ዝደሃዩ ዜማ የዝይሙልካ። ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ክሰግዱልካ፣ ብምሉእ ሓይሎም ክንብርከኹ ኣብ ቅድሜኻ፣ ብጥዑም ዝደሃዩ ዜማ ከዝይሙልካ። ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ክሰግዱልካ፣ ብምሉእ ሓይሎም ክንብርከኹ ኣብ ቅድሜኻ፣ ብጥዑም ዝደሃዩ ዜማ ከዝይሙልካ። ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ራእይ ዝማሬና፣ ዝማሬ መላእኽቲ እተቐበለ እግዚኣብሔር ይቀበለልና። ኣሜን። ከም ቃሉ ሕጉስ ተሎ ይዘምር፣ ዝጸበቦ ተሎ ድማ ይጸሊ እዩ ዝብለና እሞ፣ ንሕጎስ፣ ደስ ክብለና ከሎ፣ ምንጪ ሓጎስ፣ ወሃብ ሓጎስ ኣምላኽና ምዃኑ ፈሊጥና ብመዝሙር ከነመስግኖ፣ ልዕሊ ዓቕምና መሲሉ ዝረኣየና፣ ተኸበደና፣ ተጨነቐና፣ ተጸበበና፣ ብተፈላለየ ድማ ልዕሊ እቲ ዝኸብደናን ዝጨንቀናን ዘይከኣል ዝመስልን ኣምላኽና ልዕሊ እቲ ኩነታት ዘጋጥመና ምዃኑ ኣሚንና ድማ ብጸሎት ክንቀርብ ድማ እምነት ይወስኸና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። እዚ ንዓና ንደቂ ሰባት ኣብ ዓለም ዘጨንቐና ዘሎ ዝተፈላለየ ኣስማት እናተዋህቦ ንዓኻ ኩሉ ቀሊል እዩ እሞ ንስኻ እግዚኣብሔር ኣምላኽና ምድሪ እስኻ ኢኻ ፈጢርካያ እሞ እስኻ ፈውሳ። ኣሜን። ምሕረትካ ኣውርደልና። እቲ እንወስዶ መድሃኒት መድሃኒት ይኹን በለልና። ኣሜን። ነቶም መድሃኒት ዝሰርሑ ድማ ዝያዳ ምስጢርካን ጥበብካን ግለጸሎም። ነቶም መድሃኒት ዘይበጽሖም ከም ሃገርና ብወረ እምበር መድሃኒት ዝበሃል ዘይረኸቡ ዘለዉ ድማ እግዚኣብሔር ኣምላኽና መድሃኒት ክበጽሖም፣ ሰብ ተዓጺዎ ነቶም ዝዓጸዉ ክኸፍቱ ኣእምሮኦም ክፈት። ኩሉ ነገር ንዓኻ ሓሊፍና ንህበካ ኣለና። ናይ ሰብ ዘረባ እዩ፣ ናትካ ግና መፍትሒ እዩ እሞ ንኩሉ ነገር መፍትሒ ኣለካ እሞ እግዚኣብሔር ኣምላኽና ንስኻ ሕለፎ። ኣሜን። ሕማም መጸ ኢልና ድማ ብስጋ ከይንመውት ጥራሕ እናጠመትና ብሓጢኣት ሕሙማት ከለና ናይ ሓጢኣትና ፈውሲ ከይወሰድና ከለና ካብዛ ዓለም እዚ ከይንኸይድ እግዚኣብሔር ኣምላኽና ዝያዳ በቲ ሕማም ብሕማም ሓጢኣትና ክንፈርሕ እስኻ ሓግዘና። ከምቲ እዚ ቫይረስ ከይለኽፈና ኢልና ኣብ ኣፍና ልጓም ኣፍንጫና ኣፍና ተዓጺና ንኸይድ ዘለና ከይንሓምም ኢልና ብሓጢኣት ከይንሓምም ድማ እቲ ካብ ሓጢኣት ዝከላኸለልና ነገር ኩሉ ክንጥቀመሉ ቃልካ ሓይልኻ ድማ እምነት ወስኸና። ኣሜን። ምኽንያቱ ኩሉ ወረ ዓለም ሓጢኣት ኣለኒ ክንሳሐ ዝብል ደይኮነስ እንታይ ደኣ እዚ ሕማም መጺኡ ኣሎ እሞ ከይመውት ኢልና ጥራሕ ብኸምኡ ኢና ንፈርሕ ዘለና እሞ ንዑ ምፍራሕና ጽቡቕ። ብዛዕባ ሕማም ነፍስና ሕማም ሓጢኣትና ፈሪሕና ፈውሲ ክንወስድ ድማ እስኻ ሓይሊ ሃበና። ኣሜን። ሕሹኽ በለና እግዚኣብሔር ኣምላኽና። እቲ ንሕማም ሓጢኣትና ዝሃብካና ፈውሲ ፍቱን ፈውሲ እዩ። ተኾነ ኾነ ኢልካ ዝውሰድ ኣይኮነን፣ ክውን ፈውሲ ኢኻ ሂብካና እሞ ነቲ ክውን ፈውስኻ ክንወስዶ ድማ እግዚኣብሔር ኣምላኽና ነቲ ንድሕሪት ዝመልሰና ዲያብሎስ ትሕቲ መዓሙቕ የእትወልና። ምድርና ፈውስ፣ ሃገርና ፈውስ፣ ቤተ ክርስቲያንካ ድማ ሰላም ሃባ። ነዚ ኣብ ሃገርና ዘሎ፣ ከባቢና ዘሎ ሰብ ዝበልዕ ዘሎ ውግእን ወረ ውግእን ድማ እስኻ ቁረልና። ምሕረትካ ኣውርደልና፣ ይኣኽለኩም ድማ በለና። ጾምና ባርኸልና፣ ቀድሰልና፣ ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣብ ጭንቂ ዘለዉ ኣርህወሎም፣ ኣብ ሕማም ዘለዉ ፈውሶም፣ ኣብ ሓዘን ዘለዉ ኣጸናንዓዮም፣ ጠምዮም ጸሚኦም ዘለዉ ንስዓዮም፣ ተኣሲሮም ዘለዉ ፍትሓዮም፣ ዝወፈሩ ደሓን የእትዎም፣ ዝገሹ ድማ ደሓን ምለሶም። ኩሎም ወሊድና እነዕብዮም ዘለና ድማ ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኩሉ ነገር ኣይትሃበና። ምሳኻ ዘባእስ ነገር፣ ካባኻ ዘርሕቕ ነገር ኣይትሃበና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልድ ለብሩ ከሳቴ ብርሃን፣ አንትሙ አበየ ካህናት ወአበየ ዲያቆናት ጥዱዓን ሳይሉ ህፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ልዋን ሰማያት። እግዚኦ መሐረነ ክርስቶስ መልአ 10። እግዚኦ መሐረነ እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልአ 10። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ስለ ኩሉ እግዚኣብሔር ምስጋና ይብጽሓዮ። ኣብ ዘዘለኹሞ ብሩኽ ለይቲ፣ ልዋም ለይቲ ግበረልኩም። ኣሜን።